سينما سمرة كابيزي رابيزي حيلنا للنبت فلتت حبوز دستا صحاب سنيت رفتا مخسر النهار سينما سمرة فورتونا لب ولد زانتا بألجنا ولد مريم سلام እንዳ ሰመረ كم ياللخم نلومي مبل 19 ናይ መወዳእታን ተኸታታሊት ልብ ወለድ ዛንታ ፎርቱና ኢና ሒዝና لكم መጽና ዘለና ላይክ ኮሜንት ሼር አይትረሱዕና በልና ኣብዛ ሓለፈ መበል 18 ክፋል ዛንታና ማርታ ንሚካኤል ከም ዝደወለትሉን ገንጨርጨሪሉ ከም ዝመለሰላን መምህር እስክንድር ድማ ፎርቱና ንክላስ ብዘይ ምምጻእ ስለዝተሻغለ ንሃና ጸዊዑ ከም ዝሓተታን ሃና ድማ ኩሉ ትዝወረደ ዳናይት መጽያ ከም ዝሓተተታ ከም ዝሓበረቶ እታ ሓደ ግዜ ምስ ሕጽያ መጽያ ቴሌፎን ንኽዓርየሉ ንጆን ዝተላለየቱ ዕለት መርዓ ስለዝኣኸለ ናይ ዕድመ ወረቐት ክትህቦ ናብ ስርሑ ከም ዝመጸትን ሽማ ድማ ማርታ ደይኮነ ማክዳ ኮይኑ ከም ዝጸንሖ ኣመወዳእታ ድማ ማርታ ናብ ናይ ሚካኤል ድኳን ከም ዝመጸትን ከም ዝተዘራረቡን ኣመወዳእቱ ድማ እታ ማርታ ኢሎም ዝረኣይዋ ጓል ማንታ ሓፍታ ናይ ማርታ ማክዳ ከም ዝኾነት ተኸታቲልና ነርና مبل 19 ናይ መወዳእታን ተኸታታሊት ልብ ወለድ ዛንታ ፎርቱና ተሰዓብ ካብ ቁኑዕ ልቢ እንተ ተበጊሱ ናባእዛን መልኣኽ ፍቕሪ ዘይበጽሕ ጸሎት ኣይክህሉንዩ ፍቕሪዩ ጸዊዕዋ ናብቲ ከባቢ ክትመጽእ ዝገበራ እኹል ምኽንያት እንተ ነይሩ ስሙ ፍቕሪዩ ልባ ብቕሳነት ስርሓ ክትዓይ ኣይከኣለትን ኣብቲ ህሞት ወናኒትን ገዛኢትን ስምዒታታ ኣይነበረትን ኣብ ውሽጢ ኮይኑ ንምንቅስቓሳታ ዘማእዝን ሓይሊ ነይሩ ኣብ ኣፍ ደገት እንደ ኤሌክትሮኒክስ ምስ በጽሐት ንዓኣ እውን ከይተፈለጣ ጠጠው በለት ኣብቲ ህሞት ብመጠኑ ዝተሰከፈት ትመስል ፍቕሪ ንስክፍታ ዘይከውን ኣይኮነን በለት ብልባ ፍቕሪ ንዝለኣኻ ልቢ ስክፍታ ዝሕዛ ኮይኑ ኣይተሰማዓን ንኹሉ ውህድ ስግኣታታ ኣወጊዳ ናብ ውሽጢ እቲ እንደ ኤሌክትሮኒክስ ኣተወት ጆን ኣብኡ ክጸንሓሉ ዕልህንጢነታ ሓዲራ ነበረት ኣብኡ እንተ ዘይጸኒሕዋ ጽቡቕ ስምዒት ኣብ ውሽጣ ከዕለበጥ ዘይምዃኑ ነጋሪ ኣይትደልን ናብ መልኣኽ ፍቕሪ ዝቐንዐ ጸሎት ካብ ምግባር ኣይተቆጠበትን መልኣኽ ፍቕሪ ንጸሎታ ዝኸውን እዝኒ ከዳሉ ኣብ ልዕል ትጽቢት ነይራ ካብ ቁኑዕ ልቢ እንተ ተበጊሱ ናብ እዛን መልኣኽ ፍቕሪ ዘይበጽሕ ጸሎት ኣይክህሉን ይምዝብል ሓሳብ ተሰማማዓ ጸሎታ ሓንካስ ኣይነበረን ሰማዒ ከም ዝረኸበ ዘበስር ትርኢትዩ ኣጓኒፍዋ እቲ ዝደለየቶ ጆን ኣብ ዒንታ ኣትዩ የግዳ ኣብ ጽዑቕ ስራሕ ስለ ዝነበረ ከቃልበላ ኣይከኣለን ኣብቲ ህሞታ ቃልቦ ጆን ናብ ኣክጥምዘዝ ገለ ተራ ክትጻወት ከም ዝነበራ ኣይስሓተትን ጆን ብመጠኑ ድምጻ ከባቢላ ተዳሂቶ ፍቕሪ ዝሽትት ኣጠማምታ ይነይርዋ ጆን ናብቲ ስሙ ዝተጸዋዕሉ ኣንፈት ምስጠመተ ፈጺሙ ክኸውን ዘይተጸበየ ኩነታት እዩ ተመልኪቱ እታ ኣጋጣሚ ኣብ ጋህዲ እንተ ነይሩ ኣብቲ እንደ ኤሌክትሮኒክስ መልኣኽ ፍቕሪ ዓሊቡ ክኸውን ተነበየ ልቡ ፍጥነታ ክትቆጻጸር ኣይረኣያን ከም ኩዕሶ ቴኒስ ካብና ብንክትና ተፈለጣ ኣዕንቱ መብረዝ ደልያ ይመሰላን ኣስኔት ብዝተመታተረ ቃና ከናፍሩ ከፈተ ስምዒታቱ ክቆጻጸር ተሸጊሩ እዩ يحلم كيهلو فرح اللو حلمي داق ما يدك إسكا زيرقم زانتا مخانو خاا افلت يوم جون حوي فقرت أوي عني إمتئه نلبي يابزيك أدوكويلا كلها قبو كويني تسمع عنن ناي سلامتاك قالات كتلواوات أيركبتن بزعباتي زهوت أنا قرب قدام النت كتزارب زخوانة مخنيطي تتسبيتن أسني فقر نزيت أوعى لبي بلون أبزخوانة قات أمن فقرت أمام زبهال سبيلن فقر بنتصور قوانقوان خلو سمع عقم زلو سمعيتيو
بخمستا ገጽ ወሊዑ ውዑይ ግብረ መልሲ ሃባ ናይ ፍቕሪ ስምዒት ኣብ ልቡ ከሽኮንድር ኣይደንጎየን ፍቕሪ ከም ፈረስ ኣብ ልቡ ክጋልብ ተሓቲቱ እንቋዕ ብድሓን መጻእካ እዩ መልሱ ሰብ ንፍቕሪ እንተተጋቢዙ ዋጋ ዘለዎ ህይወት ክጽበይ ብሉም በለ በሓሳቡ ጆን ሓወይ እታ ሞባይል ትጥፋ ኣነ ፍቕሪ ደለኹ ንመዋቲት ሓፍተይ ብሞባይል ጥራይ ኮንኩን ዝዝክራ ኣብ ልበይ ዝሃስስ ዝኽሪ ኣለዋ ብዋጋ ሞባይል ፍቕሪ ክዕድግ ምኽኣለይ ጥራይ እኾልዩ ስለዚ ዝቕየመሉ ምኽንያት ኣይከሉን እዩ ካብ ብጉለትካ ክቕየም ብጉለትካ ንዝመፀ ፍቕሪ ከስተማቕሪ ቀለኒ ልባ ዝኣዘዞ ተዛረበት ስምዒት ውሽጣ እቲ በቃላት ዝገለጸቶ ኣብ ውሽጣ ከይተገልጸ ከተርፍ ትደልዮ ሓሳብ የብላን ፍቕሪ ናይ ውሽጣዊ ስምዒት ኣባት ነፍሲ እዩ በለት በሓሳባ ኣስኒ እቲ ካብ ክሰምዖ ዝደሊ ቃላት እዚዩ ዜማ ፍቕሪ ሓንሳብ ጀሚሩ ኸቃርጽ የብሉን ስለዚ ነዚ ክትብል ብምኽኣል ጥራይ ተሓጒሰ ኣለኹ ዝቁረጽ ከምስታይ ነበሮን ከምስትኡ ንውሽጣዊ ኩነታቱ ሓበሬታ ዝህብ መልሰ ተግባሩ ነይሩ ከምስታ ሂምሂምታ ውሽጣዊ ጓይላ እዩ ንዝብል ዘረባ እስክንድር ዓርኩ ዘከረም ተቐይም ካልከይ ትኸውን ስጋት ኣለኒ ጆን ሓወይ ኣብ ዝኾነ ኣጋጣሚ ባይ ክትቀየም አይደልኒ ስለዚ ኣብ ገለ መልክዑ ተሪረካ ክኸውን ስለዝኽእል ካብ ልቢ ቅሬታ ግበረለይ በመባል ዓይኑ ጠመተት ፍቕሪ ቂምታ ዝፈልጥ ስምዒት ኣይኮነን ኣስኒ ኣሕፂሩ መለሰላ ኣብ ልቡ ንቂምታ ዝኸውን መእተዊ ፍቓቕ ከም ዘይህሉ ኣዳዕዲዑ ዝርዳእ ሰቢው ልቢ ንቂምታ ዝኸውን ሰፈር እንተዝህልዎ ፍቕሪ ዓውደ ክርፍስ ክኸውን ከም ዝኽእል ሓሳብ ኣለዎ ንርድእ ምኽንያት ፍቕሪ ንሰላም ዝጽውዕ ስምዒት ምዃኑ እዩ ዝኣምን ፍቕሪ ንዓውደ ክርፍስ ምኽንያት ዝኸውን እንተኾይኑ ግና ማኣዝኑ ስሒቱ ኣሎ ባህሊ እዩ በል መጺኻ ሕቑፋ ብለኒ ኣዒንታ ከተስለምልምዎ ተራእየት ጆን ካብ ተቐሚጡሉ ዝነበረ ሴዳትን ሲኡ ከም ኣሰለት ክትምጠማይ ደንጎየን ናብቲ ቤት ተገልጋሊ ከይመጽእ ኣይተሰከፈን ብሓይሊ ፍቕሪ ስክፍታ ካብ ውሽጡ ኮብሊልዩ ኣብ ዝኾነ ህሞት ስክፍታን ፍቕሪ ዝቐዱ ስምዒት ከም ዘይከውን ተረዲእዎ እዩ ደዊሉ ምስ ቆጸራ ብሕሉፍ ዝተጣዕሰ እዩ መሲልዋ ኣብቲ ንሳ ደዊላትሉ ዝነበረት እዋን ጽቡቕ ክብረ መልሲ ኣይስማዓን ዘይ ከም ትጽቢታ ባዕሉ ደዊሉ ንኽረኸቡ ምስ ሓተታ ግና መልኣኽ ፍቕሪ ገጹ ዝገልበጠላ ኮይኑ ተረዳኣ ናብቲ ዝቆጸራ መዘናግዒ ማእከል ክትበጽሕ በተብተብያ ትጓዓዝ ነይራ ክትዱንጊ ትደሊ ነበረትን ንመልኣኽ ፍቕሪ ክትዱንጊዮ ዘይኮነ ክትቅልጥፎ ጥራዩ ዘለካ ዝብል ናይ ባዕላ ርድኢት ኣብ ግብሪ ከተውዕልያ ትሰርሕ ነይራ ወርሕ መሲልያ ትርአ ነይራ ነተፈጥራዊ ቁንጅና ኣዘበርኽ መጸባብቂታት ኣብ ጥቕሚ ውዒላያ ጸጉራ ተሰንቲሩ ነበረ ቀይሕ ሕብሪ ዝተለመጸ ከናፍራ ምዝለበሰቶ ቀይሕ ስረ ዝተዋሰበ እዩ ነይሩ ብኹሕሊ ዝተቐናጀወ ፈናጅላዕንታ ንልቢ ጎበዝ ዝማርኽ መጻወድያ ኮይኑ ይስማዓካ ዝተኸደነቶ ቦዲ ናይ ላዕሊ ማልያ ንኣጥባታ ሙሉእ ብሙሉእ ሸፊንዎ ነይሩ ከበሃል ኣይከኣልን ዝኾነ ኣብ ኣፍለባ ኣዒንቱ ዘዕለበ ጠማቲ ንገለ ክፋል ኣጥባታ ክርኢ ጸገማይ ነበሮን ናብ ቀጽሪት እስክንድር ዝቆጸራ መዘናግዒ ማእከል ምስኣተወት ቤን ከም ዝነበረ ክትፈልጥ ኣዒንታ ካብን ናብን ኣኹለለተን ንእስክንድር ኣይሰኣነቶን ካብ ብዙሓት ሰባት ፈልያ ክተውፅኦ ግዜ በልዐትን ልባ ብሓጎስ ክትምላእ ጀመረት እንተኾነ ሓጎሳ ናይ ካልኢታት ዕምሪ ነይርዎ ምስ እስክንድር ክልተ ጉራዙ ኮፍ ኢለን ተመልከተት መንነት ናይ ተሓንቲ ኣየገደሳን እታ ሓንቲ ግን ፍርቱና ኣኔራ ኩሉ ኩነታት ሕውስውስ ክብላ ኣይደንጎየን ግና ካብቲ ቦታ ትምለሰሉ ኣብነታይ ተራእያን እታ ዝኾነት ክትከውን ከብዳ ሓቆይፋ ናብቲ በዓል እስክንድር ዝነበርዎ ኣንፈት ሰጎመት ውሽጣ ግና ብግርጭት ሰላሙ ኣጥፊኡ ነይሩ ኣብታ ህሞት መልኣኽ ፍቕሪ እንተዝተሓባበራ ክንደይ ብተሓጎሰት መልኣኽ ፍቕሪ ምስ ሳጥናኤል ክትሓባበር ይኽእል ድዩ ኣይክእልን ግን ትፈልጦ ይነበራን ከመይ ውዒልኩም ካብ ክሳዝ ዝብገስ ሓሳስ ክምስታ ኣርያ በብሓደ ንሰለስቲኦም ብሰላምታ ኢዶም ክጭብጦም ተራእየት ሙሉእ ምትእምማን ይረኣያ ይነበረን ግን ምትእምማን ከም ዝነበራ ኮይና ክትዋሳእ እዩ ሓሳባ ተዋስኦ ግርም መሸፈኒ ሓጢያት እዩ ዝብል ሓሳብ ተሰላሰል ነበረት ኮፍ በልዳናይት እስክንድር ተዛረበ እታ ኣጋጣሚ ምስ ሃና ተሰማሚዖም ፈጢሮሞ ንሱ ንዳናይት ቆጽራ ሃና ኻን ፍርቱና ሒዛታ ክትመጽእ ተረዳዲኦም እታ ሓቂ ንፍርቱና ክበር ሃላዩ ዕላማኦም
ዳናይት ኮፍ በመባል ርእሳ ቀቢራ ተራእየት ርእሳ ከተቀንዕ ትኽእለሉ መንገዲ ዝተዓጽዋኣ ትመስል ካብቲ ኮፍ ዝበለትሉ ሰድያ ተዋሪዳ ከይትትስእ ፍርሒ ሕዲራ ነበረት ዳናይት ካብ ዓሲፍ ቃሪኽ ኮይነ ዝኾነ ግዜ ከባኸን ዘይደልየ እስክንድር ብቐጥታ ናብ ሕቶ ተናጠረ ሕቱኡ ንልቢ ፍርቱና ዘቕስን መልሲ ክረኽበሉ ዓብ ተጽቢት ኣለዎ ኣብ ልቢ ፍርቱና ዝኾነ ሕርኽርኽ ዘብል ስምዒት ክፈጥር ኣይደለየን ዳናይት መልሲ ነበራን ዝከኣል እንተ ዝነብር ኣብ ኣጽፋራ ዕቑባ መሓተተት ብዝኾነ ምኽንያት መልኣኽ ፍቕሪ ምስኣ ክደናገጽ ከም ዘይኮነ ኣጸቢቑ ተረዲእዋ ነበረ ኣሽንኳይ ግብረ መልሲ ክትህብ ዓይና መሊኣ እውን ክትጥምት ኣይከኣለትን ዳናይት መልስሉ ባ ካብ ፍርቱና ዝወፀ ቃላት እዩ ኩሉ እቲ ዳናይት ዝበለቶ ካብ ሓቂ ዝረሓቐ መንባሩ ክግለጸላ ጀሚሩ ነበረ ዳናይት ልቢ ሰብ ኣፍሪሳ ልባ ክትሃንጽ ፀደፍደፍ ትብል ኣረሜን ምዃና ገመተት በቃንዛ ካልኦት ሓጎስ ክትፈጥር ምፍታን ይሰብኣዊ ተግባራዊ ምስ ዝብል ሓሳብ ትረዳዳእያ ዳናይት ሕጂውን መልሲ ረኸበትን ንብዓት ካብ ዓይንተና ማዕጉርታ ክኩዖ ተራእየ ኪኖዚ ኣብቲ ቦታ ክትጸንሕ ኣድላይነቱ ይተራእያን ቦርሳ ኣልዒላ ከይተፈነወቶም ተዓዝረት ንብዓታ ዘቋርጽ ይመስል ኣይነበረን እንተኾነ ንብዓታ ኣብ ልቢ ዝኾነ ሰብ ድንጋጸ ክፈጥር ዝኽእል ኣይነበረን ካብ ልክዕ ቆጸራ ኣምና ዝደንጎየ ትርጉም ኣልቦ ንብዓት ሓርገጽ ጨርሐት ሃና ማርታ يقرب للي ترى يخبل زخل جون اسكندر نبعلهم تجايم نعيم لك مومني ميكيل عين مارتا نطمت تزاربه قبل بونا عدا سمعيت يوزع غرغر نيرو مايك تسكم زبحالي يبلون دحرك انا تيجي قاون نيريو اب زخونه اغاطامي كابو كتفله تدلي نبرتن اتا حساب اب لبي ميكيل جمرته فقري اب لبي ميكيل كتزازموت منا فقري زي كم سب ان تحدث انبر ان ارجا زي كي سمعت يزبل ممرح اللوا وا كماي حتى ميكيل ابت غداي ناي مارتا غدلت الرأيو ينبران اب غدايم غدلت تفصيمون تخوينو تحتتي نسنا عرخون مخانو ميزفلت ماكدا تبحال ما انت حفت خمزلات نقدي مخنغرك نيروني از كل صقم قاي ممصن بزخونه اتسخونه خوينيو بزعبا زمص طراين حساب ناسكندرن جونن كا خيتقيملهم كمستار ايتو وا فتيمك يملومني ولا دا قنعين برنبر كي غاغيم تزاريو سلازم ممليسه نقو منبر كقيملو ما يكونكن نسو نخمس مسام مايك هند بتصوعتهم اب غصا زعلبت زنبره سمعت بقليلو كتغمتو اشغاريو انت ناب غصو اسيرا تسلم لمو نبرات جلسور ملختي كتم حلالف زدليتها تمثل اي مارتي بتأمت ازحو بلا نقانقات أمت أز تردو يزمثل كقلت أوزيك سمعيت مع تصلبو أرحيو كأتو تفلت سعمت كان دينا في غيو مارتي سعمت سلام يزمرت بمبال كاب زنبرو كافة وطيوم سلام كدليو متان كاب كوف زبلو تنسأ مارتاون صعبتهم هانا كابت قدفوم كبابي ساعت حليفو نبرا أوتوبوس كيت قدفا كفان وانيرو حيال قريز نبرو مشت سلزوخانه فورتونا درقا كتنفت في التعذبا بعد الأب كسادو شاربا سلز نبرتو خاء أوريدو كهبا أو ساني بتسحا فورتونا إذا شاربان عخ قبريا كاب زغر بمتانو تتغمكيا شاربو كاب كسادو أوتيو كهبا إيدو سددا شرحي دانايت مستقنت أتا حلنا وعرفتي رخيبي يوم وي شاربها ختمني كي تقبلتو قبر ملس هابت نسا خي تقرر كبير نسوك قرر بموسانو قنا باهتا تسمعا اتي ناي كل شع حاليتون لوحاتون قابلبا فقر زريقو كبقول تعزيباتو عام اتفرتون عيني اشون كي شارباي بعبي قلو بياركي بكندي نتا شاربا بعلو اب كسادا تمتملا
ንሳማሚቓ ንሱ እንተቆረረ ይመርጽ ፍቕሪ ንመስተሮት መጓር እንትኻ ትጽገመሉ ዓውዲኡ ዝብል እምንቶ ኣለዎ ፍርቱና ብከምስታ ገጽ ወላዕቶ ፍርቱና ዓይነይ ምስ በላ ዝተሰማዓ ስምዒት ባህታ ካልኣይ ሻዕ ዝድገማይ መሰላን እስክንድር ንስሙ ጽቂጣ ኣድመጸታ ንሐቀኛ ስምዒታት ከተንትጎ ሓሳብ መጽዋ ነበረ ስምዒታታ ንልዕሊኡ ዝኸይድ ግዜ ክትዓቕሮ ግቡእ መሲሉ ኣይተራእያን ማህደር ልባ ገናጺላ ከተንብበሉ ትዳሎ ነበረት ፍርቱና ዓይነይ እንተ ክትብል ደሊኽ ኣለኺ ዝግሉ ጠየቓ ኣኢንቱ ካብ ፍረገጻ ከኣሊ ኣይባሃገን አንተ ፈጣሪ እንቋዕ ንፍርቱና ፈጠርካ ብውሽጡ ኣመስከነ እቲ ንሞናሊዛ ዝቐበአ ዳቪንቺ ፈጣሪ ንፍርቱና ከም ዝሰርሐ ክፈልጥ ኣለዎ ምስ ነብሱ ተዘራረበ ካብ ልበይ ፍቅረካየ ናይ ልባ ዳሕዳሓትሉ ንስክፍታ ዝኸውን ሰፈር ኣብ ርእሳ ክህሉ ፈቃደኛ ይነበረትን ኦ ፈጣሪ ንእስክንድር መርዓው ክትገብሮ ሓሳብ እንተለካ ኣቦታ መርዓት ፍርቱና ከም ዘላይ ትረስዕ ጸሎታ ነይሩ እስክንድር ከም ኣሰለት ክትምጥማ ይደወን ፍርቱናውን ጥምጥም በለቶ ኣብ ከባቢኦም ብዝነበረ ዓንቲ ክግደሱ ኣይርከቡን ፍቕሪ ናይ ክልተ ጓልን ወድን ጸወታ ስለ ዝኾነ ኦ ፈጣሪ ንእስክንድር መርዓዊ ክትገብሮ ሓሳብ እንተለካ ኣቦታ መርዓት ፍርቱና ከም ዘላ ኣይትረስዕ ተፈጸመ زخبركم من زخبركن انت خاتلتي اندا سمرة بفلاي دما تخاتلتي فورتونا لبولد زانتا ناستاد 19 كفالات زغدت بالجنا ولد مريم استدرست فورتونا ابزي كنزا زميا سلام كتتالكم سلا كومنت شير سبسكرايب زغبركم نمسكنكم